መዘናግዒ ህጻናት። ቋንቋ ትግርኛ ምእንታን ክትመሃሩ ኣብ ኩሉ ምሳኹም ክንህልው ኢና። እሞ ኣብ ገዛኹም የራኽበና። ሊላይ ሊላይ፣ እንታይ ዝበሎ ጥዑም ስማዕ እዩ። ንከዳሲ ኣበው ክምስሉሲ ቆልዓ ብንእሱ ቆርበት ብርሑሱ እኮ እዮም ዝብሉ። እሞ ደቅና ጽባሕ ዓደቦኦም ከውሕሱ ካብ ሕጂ ደኣ ይኮስኮሱ። ሃየ ድማ እቱም ኩልኹም ነዚ ብሽራት ትሰምዑ፣ ሕድርኹም እስከታ፣ ሕድርኹም፣ ሕድርኹም ንሓግዞም ዞም ቆልዑ። ጆባ ብርዒ ህጻናት ንደቅኹም። ኣብ ግዜ ናጽነት ከኣ ሓንቲ ጉጅለ ባህሊ ከኣ ቆይማ ነይራ። ናጽነት ትብል፣ ምስቲ ናጽነት ዝመጸት እያ ትመስል ዘላ። መን እዮም ነይሮም ኣባላት? ኤግዛክትሊ መዓስ ዓመተ ምህረት ከ ተመዝጊባ፣ ተመስሪታ? ቀቅድሚ ናጽነት ኣስመራ እንዳኣተዉ ከለዉስ፣ ኣስመራ ከይኣተዉ ብጾትና ንሕና ንዓራ ከይድና ክንለማመድ። ኣነ ካብ ኣሃዱና ኣነ ኤልሳ ወዲ ለተ ስዉእ ኢድሪስ ኤልሳ ከይድና ኣለና። ወዲ ሸኽ ሓሙሽተ ኢና ከይድና። ምስ ካልእ ጉጅለታት በዓል ሊንጎ፣ በዓል ብርጌድ፣ በዓል ኣብርሀት ብርሃነ፣ በዓል ኣጽብሀት፣ ኢንዳስትሪ፣ ኣልማዝ፣ ወዲ ኸረን፣ ሃጽያዊ ብዙሓት እዮም። እቲ ናይ ሎሚ ናይ ሽዑ ልብን ሕጅን ካብ በበይኑ እንድዩ እንዳረሳዕና ኢና ንኸይድ ዘለና። ብጾት ኣይረስዑ፣ ረሲዕናዮም ገሊኦም። ሶሪ። ብዝኾነ መዓልቲ ናጽነት ኮይኑ ንቦሎኛ ዝኸድናሉ እዩ። እዚኣ ኸኣ ጸሓይና መሊኣ በሪቓ ትብል ጉጅለ። ስደት፣ ንሜዳ ካብ ትስለፍ ጀሚርካ እቲ ናይ ሙዚቃ ምስ ሓዝካ፣ መድረኽ ምስ ሓዝካ ክሳብ ሕጂ ኣብ ክንደይ ጉጅለታት ተሳቲፍካ ኣለኻ? እንድሕር ትዝክረን ኮይንካ ተብሉ ብዙሓት ጉጅለታት ከይድና ኣለና እሞ ሕጂ ኣብ ክንደይ ዓመታት ጉጅለ ከምዚ ነይራ? ሕጂ ኩለን ክትጽብጽበን ከላስ ክንደይ ጉጅለ ተሳቲፍካ? ጉጅለ 51፣ ጉጅለ 52፣ ጉጅለ ማዕረባ፣ ጉጅለ ዋልታ፣ ካብ ጉጅለ ዋልታ ከዓ ራብዓይ ግንባር ጉጅለ። ሓምሻይ ግንባር ኣለኹ። ሕራይ፣ ካብኡ ቀጺልካ ናብ ጉጅለ ዋልታ ኢኻ ኣቢልካ እሞ። ጉጅለ ዋልታ ዓባይ ጉጅለ ባህሊ እያ። ቀሊል ኣይኮነን ነይሩ። ኣነ እውን ገለገለ ካብኣቶም ሲ ዝዝክሮ እየ። ምክንያቱ ኣብዚ ናይ ሕጂ እዋን ስለ ዝኾነ ማለት እዩ፣ ድሕሪ ናጽነት። እስከ ጉጅለ ዋልታ ኸ ከመይ ኣቃውማኣ ነይሩ? ትሕዝቶኣ፣ ከምኡ ድማ ዓበይቲ ስነ ጥበባውያን ዝነበርዋ እሞ በዓል መን እዮም ምሳኻ ነይሮም? ጉጅለ ባህሊ ዋልታ ቆይማ እያ ጸኒሓትኒ። ቆይማ ጸኒሓትኒ። ኣባላ ምዃና ግና ስለ ዘይተጣየስኩ ኣባላ ተባሂለ ኣሜሪካ፣ ኤሮጳ ኩሉ ምስ ጉጅለ ብድሆ ምስ ዘማች ንሕናን ዝኸድናሉ ክልቴና ቆይማ ጸኒሓትኒ። ባትካላ መጽየ። ባትካላ ናብ ኣሃደይ ተሓዊሰ 95 ጸኒሐ። ካብ 95 ብዙሕ ደርፍታት ኣዳልየ ከለኹ ጥራይ ኣባላታ ደራፋይ ዓይኖመ፣ ወዲ ሸቃ፣ ልያ ጎይትኦም፣ ብዙሓት ደረፍቲ በዓል ዘሚል፣ በዓል ወደ፣ በዓል ዓብዱ መዓለ፣ ናይ ብሄራት፣ ትሽዓተ ብሄራት ዝሓዘት እያ ብሓጺሩ። ትሽዓተ ብሄራት ዝቖመት ብዙሓት ሓያላት ደረፍቲ ዘለዋ፣ ተዋሳእቲ ብዙሓት እዮም ዘለዋ። ኣብቲ ግዜ እቲ ዘፍረኽዎ ደርፊ ዝወዓለ ይንገር፣ ወዲ ኣራዊት፣ ወዲ ሳዋ፣ ኣሸብር፣ ከደ፣ ትማሊ፣ ኤሬ ዕልል በልየ፣ እንታይ ኢለ መቆጽረ፣ ብዙሕ እዩ። ንኤርትራ ዝምልከት ብዙሕ እየ ደሪፈ። ካብቲ መመሊሱ ዝስምዓኒ ግና፣ እዞም ቆልዑ እዚኦም ሲ ወሪሶም ድዮም ኣይወረሱን? ስለ ዝወረሱ ሳዋ ተዓሊሞም ሃገሮም እንዳሃነጹ ከለዉ፣ በዚ ወያነ ምስ ወረረት ኣፍራዛን ባዴላን ደርብዮም እዮም ካላሽን ዓጢቖም። ነዚኦም ኢለ ደረፍኳ ነይረ፣ ወዲ ሳዋ ኮሪዕና ኮሪዕኒ፣ ወዲ ብተይግኒ ዝበልክዎም። ቅፅል ኢለ ከዓ ባድመ ሆሆ እናተባሃላ ከላ ከዓ ምስ መፂፅ ክልተ ደርፊ ደሪፍና ነርና። ባድመ ዕልል በልየ ኣለውኺ ሳዋ ተሳሕልየ ትብል። ሕጂ ኣብ ጉጅለ ባህሊ ዋልታ ከለኹ ስጋብ እዚ ናይ መወዳእታ እዚ እዩ ነይሩ። ቀዲምካ እንዳ እቲ ክሓተካ ዝሓሰብኩን ኦረዲ ክስታይ ጌርካ መሊስካ ኢኻ እምበር፣ ኣነስ እንታይ ደኣ ነዞም ናይ ሳዋ ኸ ደሪፍካሎም ትፈልጥ ዶ ክብለካ እንዳበልኩ እየ። እወ፣ ደሪፈሎም። ዝድረፎም እንዲ እሞ። ካብ ኩሉ ሳዋ ዕልል በለ ኣኹሪዖምኺ ዝተቐበለ፣ ሳዋ ዕልል በለ ኣኹሪዐናኺ ሳዋ ዝተሳሕለ። ኣታ ጉድ ርኢና ጉድ እምበር ሰርዕና፣ ብጠራረ ጥራይ ክዘምቱ መሬትና፣ ለምባብ ነሲኖም ኣርኪቡ ዝሓብር እናልኩ ደሪፈሎም ነይረ። ጠጥዑም እዩ ንዕኦም ነይሩ። ያ። ሕራይ፣ ኣብ ናጽነት፣ ድሕሪ ናጽነት እውን ብዙሕ ዓድታት፣ ብዙሕ ዝተፈላለየ ሃገራት ኬድካ ነርካ፣ ዑደት ማለት እዩ። እስከ ካብዚ ኩሉ ዑደት ትኸዶ ዝነበርካ ማለት እዩ፣ ወይ ንዓኻ እዚኣስ ኣጋጢማህኒ ነይራ ከምዚ ትብሎ መስሓቕ ነገር፣ ወይ ከዓ ንዓኻ ኩሉ ግዜ ካብ ርእስኻስ ደይሃስስ ትብሎ እንታይ ኣሎ እስከ ዝኽርታት ዝኾነ ትዝክሮ? ኣነ ማለትሲ ዝፈልጦ ነገር ኣይነበረንን። ብዛዕባ ዝኾነ ነገር ክትጋገ ትኽእሎ ብዙሕ እዩ። ኣነ ሓንቲ ጥራይ ኣጓኒፋትኒ፣ ሊፍቲ ቁልቁል ኣፈይ ደፊኣትኒ እያ። ሊፍቲ ንታሕቲ፣ ንላዕሊ ክወርዳ ዝግብኣኒ ንታሕቲ ወሪደ እያ። እዚኣ ሓይሊ ስለ ዝነበረኒ፣ ብርትዐ ስለ ዝነበረኒ እምበር ጠዋዕዋዕ መበለትኒ ነይራ። ሒዛትኒ ታሕቲ። እቲ ዝነውሐ ሊፍቲ ናይ ጀርመን እዩ። ሒዛትኒ ከይዳ። ኣብ ናይ ባቡር ማለት? እዋ። ናብ ፖሊስ መፂኦም፣ ፕላንስ መፂአን። ካበይ ዓዲ ከም ዝመፃኹ ምስ ሰምዑ ገለመለ ብዙሕ ሓልዮትን ገለን ገይሮምለይ። እዚ ዘይርሳዕ እዩ እዚ። ፅቡቕ ኣጋጣሚ እንተዘክሮ እውን ኣዝዩ ጥዑም እዩ። እዋ። ካልኣይቲ ከዓ ዘይርስዓ፣ ፓስፖርተይ ናይ ሶማል እዩ። ፓስፖርተይ ሽመይ ኢንጂነር ገለመለ እዩ ዝብል። ሽመይ ሓይለኣብ በረኸት እዩ። ኣይከኣልን እዩ። ትብል ሕግና ኣብቲ ግዜ እቲ ብጣዕሚ እዩ ንርስዖ። ዲሽምና ስለ ዝኾነ ንርስዖ። ሕጂ ኣብ ከምዚ ኩሎም ከይዶም ሓሊፎም ኣነ በይነይ ተሪፈ። ፓስፖርተይ ደልዩኒ እቲ ህዝቢ። በቃ ድሓር መወዳእታ ኣብቲ ጥቓይ መፂኦም ክስቶ ክስቶ ምስ በሉ ሰንቢደ ኣነ ምዃነይ። ድሓር እቶም ብፆት ተረኣኹ ከዓ የለዉ። እዚኣ ከዓ ሓንቲ መስሓቕ እያ፣ በይነይ ተሪፈ። እምበር ብዙሕ መስሓቕ እዩ ዘሎ። ኣራይ፣ ካብ ዘሕርቐኒ ትብሎ ኸ ማለትሲ፣ በቃ እዚ ከጋጥመኒ ነበሮን ትብሎ ኸ? ከጋጥመኒ ነበሮ እንዳ ሓንቲ እንታይ ኣንሲልካ፣ ድሕሪ ናጽነት ዝተሃረምክዋ ማህረምቲ እያ እታ ዝኸፍአት። ስለምንታይ ኣብ ውሽጢ ስቴጅ ጠንቂ ምፅኢለይ። ስለምንታይ ካብ ስቴጅ ወፂአ ክደርፍ እንተኮይነ ክህረም ኣለኒ። ፖሊስ ኣብ ሱዳን ቅጥቅጥ ኣቢሎምኒ። ካብ ስቴጅ ሰላሊ ዓመላ ተባሂለ ገለ ክብል ኢለ እንዳኸድኩ ከለኹስ እቲ ፖሊስ ድሕረይ መፂኡ በለኒ ንዓይ፣ በለኒ ንዓይ። ኣላ ሓንቲ ግና ክደርፍ ስለ ከይድ ዘለኹ፣ ድሓር ክደርፍ ምስ ረኣኹ ኩሎም ርእሶም ሒዞም እቶም ፖሊስ። ማዕለሽ፣ ማዕለሽ፣ ሶሪ፣ ገለ መለ ኢሎም። ድሓን ፈልጠኩም ኣለኹ፣ ወሲደያ ኣለኹ። እዚ ጠንቂ ደምፅኣለይ ማለት እየ። ባፅዕ ከዓ እዚ ኩሉ መስዋእቲ ተሓሊፉ ናፅነት መፅያ ባፅዕ ኪድ ምስ በልኩ ከዓ ባፅዕ ከዓ ኩለን እተን ተሰውኦን ኣዴታተን ሰላሊዓ ስልዕ ዕብልካ እብላ። ንኣነ ከለኹ ብሰንከይ ባዮም ተሰዊኦም ኢለ። ሕጂ እዚ ከዓ ሓደ ካብቲ ዝስማዓኒ እምበር ብዙሕ ነገር ኣሎ ከምዚ ዝመስል። ፅቡቅ። ኣነስ እንታይ ክብለካ ደለ፣ ሓንቲ ሕቶ ኣላትኒ። ኣብ ናይ ሞያኻ ብዙሓት መንእሰያት ኢኻ ትሕግዝ፣ ተተባብዖም ንኽምዕብሉ ኣብ ሙዚቃዊ ደለካ ርእይቶ ብጣዕሚ ተገዳስነት ኣለካ ናብ መንእሰያት። ሕጂ ዘለዉ መንእሰያት ከ ከምቲ ትፅቢትካ ዶ ኮይኖም ዝደፍርዎ ደለዉ? ወላስ ክብርትዑ ኣለዎም? ክባር እኳ እንታይ ጌርና ኣለዎም ክብረት ሃብኪ እምበር፣ እቲ ንሶም ዝኸድዎ ዘለዉ ቅዲ ንፉዓት እዮም፣ ሓተትቲ እዮም፣ መኽበርቲ ሰብ እዮም ከማን። ኣብ ባባ ሰላሊዓ ብደርፍኻ እኳ ኢና ጀሚርና፣ ደርፍኻ እኳ ኢና ንደርፈሉ ነርና ክብሉኻ ከለዉ ዝስምዓካ ሓጎስ ንዓይ ዓቢ ዝና እዩ። ግና ንክገብረሎም ብሕጂ ደኣ ክጎይ እየ፣ ኣጆኹም ዞም ደቀይ ምሳይ ደድሕረይ፣ ኣጆኹም ዞም ደቀይ ክብሎም እምበር ዝገበርናሎም የብልናን። ንክንገብረሎም ግና መምጻዕ ንኣቱ፣ ኣጆኹም ዞም ደቀይ ምባል፣ ምህሮም ምሕላፍ። እቶም ዘሰጋገሩልና እኳ ደይሕመሞምሲ ንሕና ግዳ፣ ኣብ ጽቡቅ ከም መበሊ ከለና ንሕግዞም እምበር ከመይ ዘይንሕግዞም እምበር ኣብ ድብጻሕ በጺሖም እዮም፣ ንፉዓት እዮም፣ ሕማቓት ኣይኮኑን። ጥራይ ነታ ኣደ ኤርትራ ትብል ንዓ ጥራይ ኣብ መልሓሶም ሓዝዋ። ኣደ ከቢድ፣ ኣደ ጥዕምቲ እያ፣ ኣደ ኣይትርከብን እያ፣ ኤርትራ ኣይትርከብን እያ። ኣሰር ሒዞም ኣለዉ ማለት እዩ። እወ፣ ንፉዓት እዮም ብጣዕሚ ብዘይከልዓሎም። ሰላሊዓ ኣዚና ንፈትወካ፣ ነኽብረካ፣ ማለትሲ ኣብዚ ከምዚ ኢልና ንዓኻ ፊት ንፊት ኮፍ ኢልና ከነዕልል ከለና ብጣዕሚ ክብሪ ይስምዐና። ምኽንያቱ ካባኻ ንወርሶ ከዓ ብዙሕ ነገር ስለ ዘሎ ማለት እዩ። ናጽነት መጺኡ፣ ኣብ ናጽነት እውን፣ ብዙሕ ሓርጎጽጎጽ ነይሩ ክኸውን ይኽእል እዩ ነቲ ዝነበረ ሃዋሁ። ምኽንያቱ እቲ ሰብ ኣብቲ ምስትምቓር ናይ ናጽነት ኣብ ብዙሕ ክሳያት ነይሩ። ብድሕሪኡ ዝገጠመና ከዓ ናይ ወያነ ዝነበረ ወራሪ ማለት እዩ። ኣብቲ ግዜ እቲ ዝደረፍካያ ደርፊ ነይራ። እስከ ንዓ ኣስፍሕ ኣቢልካ ግለጸልና፣ እታ ደርፊ እንታይ እያ ትብል? ብኸመይ እያ ከ ወጺኣ? ትሕዝቶኣ እንታይ ይመስል ነይሩ? ነቲ ዋርሳይ፣ መንደላይ፣ ይከኣሎ ነቲ ታሪኽ ዝፈጸመ እያ። ኣርሓን ኣንበሳ ሸብር ጎይታ ትብል። ኣርሓን ኣንበሳ ሸብር ጎይታ፣ ድምፂ ተኹስኻ ምስ ሃበረምታ፣ ማዕበል ሰራዊት ዕስለ ፍልሐ ነጎዳ፣ በታቲንካዮም ሃብሮም ይብልካን ዕዳ እያ ትብል። እዚኣ ከዓ ልክዕ ሳልሳይ ወራር ፍሽል ምስ በለ ዝተደርፈት ደርፊ እያ። ቅያ ስለ ዝገበረ፣ ነቲ ቅይኡ ከተመስግኖ ግዴታ ስለ ዝኾነ፣ ንቅይኡ ከዓ ኢና ኣሸብር፣ ካብ ኣሸብር ንላዕሊ የለን እሞ፣ እቲ ንወያነ ዝበልካዮ ትዘክረለይ፣ ወያነ በቦታ ሒዘያ እሳ። እወ፣ ተዘክሮ ስለ ዝኾነ፣ ምስቲ ናይ ተዘክሮ ቀደም ስለ ዝኾነ፣ ነታ ደርፊ ዝያዳ ክንዝክሮም፣ ከመይ እያ ክትገልጻ ስለ ዝደለኹ። ካልእ ሽም ጌርካ ተተምጽኣለይ ከማን ምተሓጎስኩ ነይረ። ሕጂ መግለጺ ናይቲ ጅግና ሰራዊት እዩ። ኣያ ሰላሊዓ፣ ካብ ትጅምር ክንደይ ካሴት ሓቲምካ ኣለኻ? ድሕሪ ትዝክሮም ካሴታትካ እተን ዝሓተምካየን ማለት እዩ። ክብርቲ ጓለይ፣ ብካሴት ሰለስተ ካሴት እየ። ሓደ ብኖርማል ካሴት፣ ክልተ ከዓ ብሲዲ። ቀዳመይቲ ካሴት ዘውፃናያ ኣብ ግዜ እዋን ረፈረንድም ሳላኻ ተጋዳላይ ትብል፣ ኣነን ክቡር መስፍን ተስፋ ገርጊስ ብጻይ ማዕበል 94 ምስ ዘማች ምሳኸየ ትብል ናይ ዘማች፣ ኣነ ናተይ ካሴትን ናቱ ካሴትን ብሓንሳብ ወፂአን፣ ናተይ ነቒለ ትብል፣ ናይ ዘማች ከዓ ምሳኸየ ትብል ብሓደ። ብድሕሪኡ ኣብ ዓዲ እንግሊዝ ምስ መጻኹ ከዓ ተፈታዊት መልክዕ ትብል ብሲዲ ውፅአያ። እሳ እኳ ሓቂ ዘይተሓይሽን ኣብ መንጎ ዩቱብን ኣብ መንጎ ሲድን ተመናጢላ ዳርጋ ሽመ ስኢነላ። ሓያል ደርፍታት ከለዋ እቲ ግዜ ናብ ሰብ ናብ ፍላሽ ናብ ዩቱብ ጀሚሩ ፋዒላ ጽቡቕ ኣይከሰርኩን። ህዝበይ ድሕር ሰሚዑ ከም ዝኸሰብኩ ስለ ዝሓስቦ ብዙሕ ኣይከሰርኩን። ግና ሃስየካ እዩ ከም ካሴት። ካብኡ ግና ብሲንግል ብገለ ከውፅእ ጀሚረ። ሕጂ ከማን የውፅእ ኣለኹ። ሕጂ ከማን ኣብ ስቴጅ ከማን ተሓምበል ከብለኩም እየ ቅኒ ኢለ። ፅቡቅ። ከም ንደሊ። ኣያ፣ ካልእ ሕቶ ዘለኒ፣ ኣብ ዝተፈላለየ ዋላ ሓፀርቲ ኮሜዲታት ንበሎ፣ ኣብ ኣንበልብል እውን ኣብቲ ናይ መወዳእታ ሲን ገለ ርእየካ ኣለኹ እሞ፣ ኣብ ድራማ እውን ሰናፍ ኣይኮንካን። ኣብ ስነ ጥበብ ሲ ኣብ ኩሉ ኢኻ። ክብረት ሃብካ እምበር ኣብታ ሰዓት እዚኣስ ክኢለዮ ከማን። ስለምንታይ፣ መቃብር ናይ ስዉእ እናረኣኹ ከለኹስ ሸለል ኢለ ክሓልፎ ስለ ዘይብለይ፣ ጅግንነቱ ክገልጾ ስለ ዘለኒ፣ ወደይ በዓል ኮንጎ ሳእኒ ናበይ ናበለ፣ ኣብ ማእከል ፎርቶ ኮይኑ ዝዓለለ። ጓለይ በዓል ኮንጎ ሳእኒ ናበይ ናበለ፣ ኣብ ማእከል ሰምበል ኮይና እያ ዝዓለለት ኢለ ነታ ድራማ ከም መዕፀዊ ክምጉስ ስለ ዘለኒ፣ ክምጎስ ስለ ዘለዎ ከዓ ኣመስጊነ ነቲ በዓል ኮንጎ ሳእኒ ጅግና። ከምዚ ነይሩ እምበር ብዙሕ ተዋሳኢ ኣይኮንኩን። ሕጂ ግና ምስ ዕቤተይ ክዋሳእ ክእል። ወላ ሽዑ እውን ሓያል ተዋሳኢ ኢኻ ነርካ። ናይ ብሓቂ ተድምዕ ኢኻ ዋ። ኣይትበል። ራይ ኣብ እስከ ሕጂ ከዓ ምልስ ከነብለካ ናብቲ ናይ ስነ ጥበብ፣ ናብቲ ናይ ሙዚቃ ማለት እዩ። ዛውያይ ትብል እውን ኣላትካ። ዛውያይ ከመይ እያ? እስከ ብዛዕባ ዛውያይ እስከ ቁሩብ ዕለና። ዛውያይ መን እያ ከ ዛውያይ? ንጓል ድዩ ተደሪፉ? እንታይ እያ ዛውያይ? ዛውያይ ነታ ሰብኣያ ትፅበ ዘላ፣ ጓላ ትፅበ ዘላ፣ ኣብ መንጎ ምቅርራብ ናይ ናፅነት ኣብ ኣፍ ደገ ከባቢ ደቀምሓረ ከለና፣ ከባቢ ጊንዳዕ ከለና ዝተደርፈት ደርፊ፣ ኣብ መንደፈራ ዓረት ዝበሃል ከባቢ ዓዲ ቀይሕ ኣብኡ እያ ወፅያ። ካብ ጓይላ እያ፣ ካብ ናይ ህዝቢ ጓይላ ካብኡ እዩ። እዚኣ ከማን ደራሲኣ ሰላማዊ። እዛ ደርፊ እዚኣ ኣብ ክንዲ ዛውያይ ሰለል በሊ ትወለሎ ዘይኮነት፣ ዳሰይ ወለል በለ ትወለሎ፣ ወለል በለ ኪዳን ክመፅእ ኣሎ ኢና ቀይርናያ ንሕና። እሶም ዳሰይ ወለል በሊ እዮም ዝብልዋ። ንሕና ግና ዛውያይ ሰለል በሊ ትወለሎ፣ ሰለል በሊ ኪዳን ክመፅእ ኣሎ። ሻቦይ ሓዋይ ብርክሊሎ፣ ጅግና ኩሉ ዝከኣሎ፣ ከመይ ፀንሐ ርባ ዓድኻ፣ ኣሰይ እንኳዕ ዝርኤኻ፣ በዓል ግርማ ሓርበኛ ኣቦኻ፣ ዘይድፈር ንዋነኻ፣ ውያ ዛውጃ ቅጭን መርዓትካ፣ እልልታና ኣቃልሑ፣ ምስ ረኢኻ ፍስኻ ወረሶ፣ ግርማ እንዳቦኻ። ምስ ኣተወ ግርማ ወሪስዎ እቲ ዓዲ፣ ናፅነት ኮይኑ ተሓዋዊስና። ከምዚ እያ ዛውያይ። ግን ኣብ ብዙሕ እቲ ክስታይ ማለት ግጥሚ ዜማ ክትነግረኒ ከለኻ ሰላማዊ እዩ ዝበዝሕ ስራሓትካ ሰሪሕዎ እሞ፣ ምስ ሰላማዊ እንታይ ማለት ከመይ ምቅርራብ እዩ ነይርኩም? ሰላማዊ ሳጉ እዩ። ከም ሽሙ ግና ሰላማዊ እዩ። ቀንዲ ሽሙ። ጥዑም እዩ፣ ሓላል እዩ፣ ለዋህ እዩ፣ ኣፍቃሪ እዩ። መን እዩ ቀንዲ ሽሙ? ዓንደ መስቀል ገብረ ህይወት እዩ ሽሙ። ሰላማዊ ካብቶም ሓያላት ምኩራት ሙዚቀኛታት እዩ። ስጋብ 20 ዓመት፣ 30 ዓመት ዳርጋ ጌርና ኢና ምስ ሰላማዊ ከይተፈላለና። ኣብ ሓንቲ ኣሃዱ። ሰላማዊ ቦታ እየ ዝስእነሉ ነይረ ንክገልፆ። ሕጂ ግና ቦታ ስለ ዝረኸብኩሉ ንሰላማዊ፣ ሰላማዊ ኣይኮነን ከሲሩ፣ ኣነ እየ ከሲረ ሰላማዊ ዘይምህላው። ሕጂ ንሰላማዊ የቐንየለይ። ኣብ ከምዚ ዘብጻሕካኒ ጽንዓት ንዓኻ ኸኣ ዓቢ ተዘክሮ ግበረልካ ኣምላኽ። ኣሜን፣ ኣሜን። ሕራይ እሞ ሱዛን ሓፍተይ፣ ሕጂ እውን ናብ ሙዚቃ ነሕልፎ እሞ ኣብ ድሕሪኡ ኸኣ ተመሊስና ኣብ ዕላልና ንቕጽል ማለት እዩ። እሞ ስሉዕ በል ናብታ ዛውያይ ትብል ጣዕሚ ዜማኻ ናብ መድረኽ ክንመልሰካ ኢና። ንኸድ። ሕራይ እሞ ክቡራት ተዓዘብትና ምሳና ጽንሑ። ኣብ ዘለኹሞ ኸዓ ነዚ ክቡር በዓል ምስ ስድራኹም ተሓቋቒፍኩም ብምዕሩግ ኣገባብ ከተሕልፍዎ ናይ ወትሩ ምንየትና እዩ እሞ ናብ ሰላሊዓ ክነብለኩም ኢና። ዚቴክ ኣብዚ ምውናን ዌብሳይት ግድነት እናኾነ ዝመጸሉ ዘሎ ምዕቡል ዘመን፣ ዚቴክ ዌብሳይት ይኹን ኣፕሊኬሽን ብፕሮፌሽናል መልክዕ ብምህናጽ ናይ ኮምፒውተር ኣገልግሎት ከም ግራፊክ ዲዛይን፣ ኣኒሜሽን፣ ካርቱን፣ ምጽሓፍ ዝደለኹሞ ትሕዝቶታት፣ ምጽዓን ማይክሮሶፍት፣ ኣንቲቫይረስን ካልኦት ኣገልግሎትን ብምሃብ ሰብ ትካላት ኩኑ ውልቀ ሰባት ዘለኩም ራእይ ናብ ግብሪ ንምስግጋር ክሕግዘኩም ተዳልዩ ኣሎ። ዚቴክ ከምዚ ትርእይዎ ዘለኹም ዲጂታላዊ መልክዕኹም ሰሪሕኹም ኣብ ምውዕዋዕ ፍርያትኩም ወይ እውን ትምህርታዊ መግለጺታት ንዝሓትት ዕዮታትኩም ክትጥቀሙሉ ትኽእሉ። ዝያዳ ሓበሬታ በዚ ዝስዕብ ኣድራሻ ተወከሱና። ከነእንግደኩም ድሉዋት ኢና። ዚቴክ። ሻውያይ ሰለል በሊ ትወለሎ፣ ሰለል በሊ ኪዳን ክመጺሎ። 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 ሻባይ ሓዋይ ብርክሊሎ፣ ጅግና ኩሎ ዝከኣሎ፣ ከመይ ጸንሐ ርባዓትኻ፣ ኣሰይ እንቋዕ ዝርኤኻ። በዓል ግርማ ሓርበኛ ኣቦኻ፣ ዘይድፈራ ልዋኖኻ፣ ወያ ዛውያ ቅጂ መርዓትካ፣ ጽንሓ ጸገም እንዳይ ወድኻ። ዕልልታ ዶ ናቃልሖ፣ ምስ ረይኻ፣ ኣብጻኻ ወረዞ፣ ግርማ እንዳቦኻ። ደፊና ዘይሎማ ጋማ ሓብትኻ፣ ኣርኪብካ ሰሚዐ ንኡስ ሓወኻ፣ ናፍቖትኻ ውጽእ እግሪ እግርኻ፣ ሕልቕልቕ ደበለካ ሓየት ከልብኻ፣ ኣየውሃና ደስ ኢልኒ እንቋዕ ደስ በለካ። ዝዓበኻሉ ደንበ ህድሞ ገዛኻ፣ ጥንቅልዒት ቀርኑ ጨላይ ምዕራይካ፣ እታ ትፈትዋ ላምካ ጸባ ወሃቢት፣ ምስ ብተያዶ ጸንሐት ወይዛ መርሃዊት፣ ብዛ ወሪስኒ ዝረኸብካ ዓወት። እንቋዕ ደስ በለኩም ኣቱም ሰብ ዝና ስድራ ቤት ጅግና። ዛውያይ ሰለል በሊ ትወለሎ፣ ሰለል በሊ ኪዳን ክመጺሎ። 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 ሻባይ ሓዋይ ብርክሊሎ፣ ጅግና ኩሎ ዝከኣሎ፣ ከመይ ጸንሐ ርባዓትኻ፣ ኣሰይ እንቋዕ ዝርኤኻ። በዓል ግርማ ሓርበኛ ኣቦኻ፣ ዘይድፈራ ልዋኖኻ፣ ወያ ዛውያ ቅጂ መርዓትካ፣ ጽንሓ ጸገም እንዳይ ወድኻ። ዕልልታ ዶ ናቃልሖ፣ ምስ ረይኻ፣ ኣብጻኻ ወረዞ፣ ግርማ እንዳቦኻ። ደፊና ዘይሎማ ጋማ ሓብትኻ፣ ኣርኪብካ ሰሚዐ ንኡስ ሓወኻ፣ ናፍቖትኻ ውጽእ እግሪ እግርኻ፣ ሕልቕልቕ ደበለካ ሓየት ከልብኻ፣ ኣየውሃና ደስ ኢልኒ እንቋዕ ደስ በለካ። ዝዓበኻሉ ደንበ ህድሞ ገዛኻ፣ ጥንቅልዒት ቀርኑ ጨላይ ምዕራይካ፣ እታ ትፈትዋ ላምካ ጸባ ወሃቢት፣ ምስ ብተያዶ ጸንሐት ወይዛ መርሃዊት፣ ብዛ ወሪስኒ ዝረኸብካ ዓወት። እንቋዕ ደስ በለኩም ኣቱም ሰብ ዝና ስድራ ቤት ጅግና። ዛውያይ ሰለል በሊ ትወለሎ፣ ሰለል በሊ ኪዳን ክመጺሎ። ዛውያይ ሰለል በሊ ትወለሎ፣ ሰለል በሊ ኪዳን ክመጺሎ። ዛውያይ ሰለል በሊ ትወለሎ፣ ሰለል በሊ ኪዳን ክመጺሎ። ሰለል በሊ፣ ሰለል በሊ፣ ሰለል በሊ፣ ሰለል በሊ። ኪዳንኪ መጺኡ ኣሎ፣ ሓውኺ መጺኡ ኣሎ፣ ሓብትኺ መጺኣ ኣላ፣ ኪዳነይ መጺኣ ኣላ። ሰለል በሊ፣ ሰለል፣ ሰለል፣ ሰለል በሊ፣ ሰለል በሊ። ኪዳነይ መጺኣ ኣላ፣ ሓውኺ መጺኡ ኣሎ፣ ዓድና መጺኣ ኣላ። ሰለል በሊ፣ ሰለል፣ ሰለል፣ ሰለል በሊ፣ ሰለል፣ ሰለል በሊ፣ ሰለል፣ ሰለል በሊ፣ ሰለል፣ ሰለል፣ ሰለል በሊ፣ ሰይ፣ ሰለል፣ ሰለል በሊ፣ ሰለል፣ ሰለል በሊ፣ ሰለል፣ ሰለል በሊ። ወድኺ መጺኡ ኣሎ፣ ሓብትኺ መጺኣ ኣላ፣ ኪዳነይ መጺኣ ኣላ። ሰለል በሊ፣ ሰለል፣ ሰለል በሊ፣ ሰለል፣ ሰለል፣ ሰለል በሊ። ሰለል በሊ፣ ሰለል በሊ፣ ሰለል በሊ፣ ሰለል በሊ፣ ሰለል በሊ። ዛውያይ ሰለል በሊ፣ ትወለሎ ሰለል በሊ፣ ኪዳንኪ መጺኡ ኣሎ። ዛውያይ ሰለል በሊ፣ ትወለሎ ሰለል በሊ፣ ኪዳንኪ መጺኡ ኣሎ። ዛውያይ ሰለል በሊ፣ ትወለሎ ሰለል በሊ፣ ኪዳንኪ መጺኡ ኣሎ። ዛውያይ ሰለል በሊ፣ ትወለሎ ሰለል በሊ፣ ኪዳንኪ መጺኡ ኣሎ። ሻባይ ሓዋይ ብርክሊሎ፣ ጅግና ኩሎ ዝከኣሎ፣ ከመይ ጸንሐ ርባዕ ዓድኻ፣ ኣሰይ እንቋዕ ዘርኢ።